ጎይታኻ እቶም ፈሪሳውያን ኢየሱስ ካብ ናይ ዮሐንስ ዝበዝሑ ደቂ መዛሙርቲ ከም ዝገበረን ዘጥመቐን ምስምዖም ምስ ፈለጠ ግና ደቂ መዛሙርቱ ደኣ እምበር ኢየሱስ ባዕሉስ ኣያጥመቐን ምድሪ ይሁዳ ሓዲጉ ናብ ገሊላ ተመልሰ ብሰማርያ ንምሕላፍ ከዓ ናይ ግዲ ኾኖ ኣብ ጥቓ እታ ያዕቆብ ንዮሴፍ ወዱ ዝሃቦ ምድሪ ዘላ ሲካር ናብ እትበሃል ከተማ ሰማርያ መጸ ኣብኡ ከዓ ዒላ ያዕቆብ ኣሎ ኢየሱስ ከዓ ብምኻድ መገዲ ደኺሙ ኣብ ጥቓ ዒላ ተቐመጠ እቲ ግዚኡ ሳድሰይቲ ሰዓት ኣቢሉ ነበረ ካብ ሰማርያ ከዓ ሰበይቲ ማይ ክትቀድሕ መጸት ኢየሱስ ድማ ማይ ኮታስቲ ንበላ ደቂ መዛሙርቱ ግና ዝብላዕ ክዕድጉ ናብ ከተማ ከይዶም ነበሩ ኣይሁድ ምስ ሳምራውያን ኣይተሓባበሩን እዮም እሞ እታ ሳምራዊ ሰበይቲ ንስኻ ኣይሁዳዊ ክነስኻስ ካባይ ሳምራዊ ሰበይቲ ደኣ ከመይ ኢልካ ማይ ክትሰቲ ትልምናሉ ኻበለቶ ኢየሱስ ድማ ህያብ ኣምላኽን እታ ስቲኒ ዝብለክ ዘሎ መን ምዃኑ እንተትፈልጥስ ንስኽ ግዳም ለመንክዮ ነርኪ ንሱ ከዓ ማይ ህይወት መሃበክ ነይሩ ኢሉ መለሰላ እታ ሰበይቲ ድማ ጎይታይ መቕድሒ የብልካን እዚ ዒላ ከዓ ዓሚቕ እዩ እቲ ማይ ህይወት ደኣ ካበይ ትረኽቦ ንስኻ ዶ ካብቲ ነዚ ዒላ እዚ ዝሃበና ንሱን ምስ ደቁን ማሉን ካብኡ ዝሰተየ ኣቦና ያዕቆብ ተዓቢእ ኻበለቶ ኢየሱስ ድማ ካብዚ ማይ እዚ ዝሰቲ ዘበለ መሊሱ ክጸምእ እዩ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለዓለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለዓለም ኣይጸምእን ኢሉ መለሰላ እታ ሰበይቲ ከዓ ጎይታይ ከይጸምእ እሞ ክቐድሕ ድማ ናብዚ ከይወርድሲ ካብቲ ማይ እቲ ሃበኒ በለቶ ኢየሱስ ከዓ ኪድ ሰብኣይ ክትጸዊዕኺ ናብዚ ንዒ ይበላ እታ ሰበይቲ መሊሳ ሰብኣይ የብለይን በለቶ ኢየሱስ ከዓ ሰብኣይ የብለይን ብምባልክስ ቁኑዕ ተዛረብኪ 5 ሰብኣይ ነይሮምኺ እዮም እሞ እዚ ሕጂ ምሳኺ ዘለውን ኣይሰብኣይክን እዩ እዚ ስሓቅ ተዛረብኪ በላ እታ ሰበይቲ በለቶ ጎይታይ ንስኻ ነቢይ ምዃንካ ርኢ ኣለኹ